ሰላም ክቡራት ተኸታተልቲ ሻሻይት ሚድያ ነዚ ሰዓት ዝሓረናዮም ዜናታት ሒዝናልኩም ቀሪብና ኣለና ንኽትከታተሉ ብኽብሪ ንዕድም ንቻናልና ላይክ ሼር ሳብስክራይብ ብምግባር ክሳብ መወዳእታ መደብና ሓቢርኩምና ክትጸንሑ ብትሕትና ንላቦ ፈለማ ኣርእስተ ዜና ፖሊስ ትግራይ ንኽልቲኡ ተልእኾ ድልው ክኸውን ዶክተር ደብረጽዮን ኣተሓሳሲቡ ምምስራት ነፃ ሃገር ንጽባሕ ዘይበሃል ዋኒን ክኸውን ከም ዘሎ ተገሊጹ አቡጣይ ጀርመናዊ ኩባንያ መገጣጠም መኪና BMW በቴክኖሎጂ ዝተሓገዘ ሮቦት ዑላው ገይሩ ካብ ስፖርት ዝሓረናዮ ዜና እንትርአ ድማ ፕሬዚደንት ዩጋንዳ ዩዌሪ ሙሴቬኒ አርሴናል ዋንጫ በሊዑ ኢሉ ዝጨፈረ በዓል ስልጣን ከም ዘባረሩ ተሓንዮም ሕዚ ድማ ናብ ዝርዝሮም ፖሊስ ትግራይ ንኽልቲኡ ተልእኾ ድልው ክኸውን ዶክተር ደብረጽዮን ኣተሓሳሲቡ ነዚ ዝተገልጸ ኣመራርሓ ፖሊስ ትግራይ ኣብ ኣፈጻጽማ 9 ኣዋርሕ ገምጋማዊ ዘተ ኣብ ዘሳለጠሉ መድረኽ እዩ ኣዘዝቲ ዞባን ወረዳን ሓዊሱ ኣመራርሓ ፖሊስ ትግራይ ዘሳተፈ ገምጋም ኣፈጻጽማ ስራሕ ኣብ ከተማ መቐለ ዝተሳለጠ እንትኸውን ኣብ ሕሉፍ ዝነበሩ ጠንካራን ድኹምን ፍጻመታት ትምህርቲ ወሲድካ ቀጸልቲ ኣንፈታት ንምዕዋት ዝዓለመ ምንባሩ ተሓቢሩ ኣብ መኽፈቲ እቲ መድረኽ ተረኺቡ መደረ ዘስምዐ ዶክተር ደብረጽዮን ገብረ ሚካኤል ፖሊስ ትግራይ ዝደለዮ ክፍጽም ዘኽእሎ ሓድሽን ውህሉድን ዓቕሚ ዘለዎ ትካል ብምዃኑ ዘተኣማምን ውሽጣዊ ሰላም ብምስፋን ኩነታት እንትሓምቕ ድማ ደጋዊ ሓደጋ ክከላኸል ዘኽእሎ ቁመና ወኒኑ ዕማም ወሲኹ ዳግም ዝተጣየሸ ስለ ዝኾነ ንኽልቲኡ ተልእኾ ወትሩ ድልዋት ክትኮኑ ይግባእ ክብል መልእኽቱ ኣመሓላሊፉ ኮሚሽነር ጀነራል ፖሊስ ትግራይ ይሕደጎስ እዩ ብወገኑ ኣብዚ ቅንያት ዝህሉ ገምጋምን ምይይጣትን ዝድሰሰሉ ዛዕባታት ብምንጻር ቀጸሊ መደባት ኣንፊቱ ምምስራት ነፃ ሃገር ንጽባሕ ዘይበሃል ዋኒን ክኸውን ከም ዘለዎ ተገሊጹ ቃልሲ ህዝቢ ትግራይ ካብ ብሄራዊ ዕቤላ ሓራን ምውፃእ ዝተኻየደ እዩ ክብል ሜጀር ጀነራል ክንፈ ዳኘው ገሊጹ ነዚ ዝበለ መበል 35 ዓመት ጽምብል በዓል ጉንቦት 20 ኣብ ዝተኻየደ ፓነል ምይይጥ እንትኾን ህዝቢ ትግራይ ዘረጋገጾ ዓወት ጉንቦት 20 ድማ ወርቃዊ ክብረ በዓል እዩ ክብል ገሊጹ ኣብዚ ሕዚ እዋን ንዓወታት 20 ጉንቦት ንምህሳስ ዝግበር ዘሎ ወፍሪ ናይቲ ዝተሰዓረ ስርዓት መቐጸልታ ዘረጋግጹ ኣካላት እዮም ድሕሪ ምባል ኣብዚ ሕዚ እዋን ኣጋጢሙና ዘሎ ጸገም ብሓድነት ረቢብና ልክዕ ከምቲ ጉንቦት 20 ብዓወት መሰስ ክንብል ይግባእ ድማ ኢሉ ኣብ መወዳእታ ድማ ሃገር ምህናፅ ስርዓት ምህናፅ ስለ ዝኾነ ነፃ ሃገር ምምስራት ንጽባሕ ዘይበሃል ዋኒን ክኸውን ከም ዘለዎ ኣብ መደርኡ ኣጠቓሊሉ ጀርመናዊ ኩባንያ መገጣጠም መኪና BMW በቴክኖሎጂ ዝተሓገዘ ሮቦት ዑላው ገይሩ ግስጋሰ ቴክኖሎጂን ሓዱሽ ዝገርም ስጉምቲ BMW ፍርያት መኪናን ናይ ቀጻሊ ዕፃ ካብ ማንም ንላዕሊ እናተቐየረ ምምጽኡ ዓብይ መርኣያ ዝኸውን ሓዱሽ ክስተት ተሰሚዑ ኣሎ እቲ ህቡብ ጀርመናዊ ትካል መፍረይ መኪና ባቫሪያን ሞተር ወርክስ ወይ እውን BMW ኣብ ኣውሮፓ ንመጀመርያ ግዜ ሰብ መሰል ሮቦታት ኣብ መኪና መምረቲ ፋብሪካ ውሽጢ ክሰማረዩ ምዃኖም ተሓቢርሎ ኣዮን ዝተባሃሉ ኣዝዮም ዘመናዊ ሮቦታት ኣብዚ ሕጂ እዋን ላይፕሲግ ኣብ ዝተሰይመ ናይቲ ኩባንያ ፋብሪካ ውሽጢ ጥቡቕ ሙከራ እናተገበረሎም እንትኾን ኣብ ዝመጽእ ክረምቲ ሙሉእ ብሙሉእ ናብ መደበኛ ስራሕ ክኣቱ ተባሂሉ ተጽቢት ይግበር ቀደም ክብል ብዝነበረ ኣሰራርሓ እቶም ሮቦታት ናብ ስራሕ ንምእታው ፋብሪካታት ኣፍሪስካ ከም ብሓድሽ ምስራሕ ልዑል ወፃእን ግዜን ዝሓትት ዝነበረ እንትኸውን ሕጂ ግን ናይ ሰብ ቅርጺ ዘለዎም ሮቦታት ናይ ሰብ ቁመናን ናይ ምስራሕ ኣቕሞም ሙሉእ ብሙሉእ ዝመጣጠኑ ብምዃኖምን ሰባት ኣብ ዝሰርሕሉ ኣብ ዝኾነ ናይ ስራሕ ቦታ ምጽኻ ብቐሊሉ ምስራሕ ምኽኣሉ ዓብዪ እፎይታ ፈጢሩሎ እዞም ሮቦታት ብሓደ ግዜ ን3 ሰዓታት ዝኣክል ብዘይምቁራጽ ክሰርሑ ዝኽእሉ እንትኾኑ ባትሪ ክውድእ ከለዉ ድማ ኣብ ውሽጢ 3 ደቓይቕ ዓርሶም ነቲ ባትሪ ብቐሊሉ ቀይሮም ናብ ስራሕ ናይ ምምላስ ተኽእሎ ኣለዎም ይኹን እምበር
ናይዚ ቴክኖሎጂ ዋና ዓላማ ናይ ወድሰብ ናይ ስራሕ ዕድል ሙሉእ ንምትካእ ከይኮነስ ምሕር መድከሚ ኣጸጋሚን ንጥዕና ኣስጋኢ ዝኾኑ ከበድቲ ስራሕቲ ንሮቦታት ብምሃብ ናይ ሰብ ሓይሊ ዝበለጸን ውጽኢታዊ ዝኾኑን ናይ ፈጠራ ስራሕቲ ንኸተኩር ተሓሲቡ ዝተሰርሐ እዩ። ፕሬዚደንት ዩጋንዳ ዩዌሪ ሙሴቬኒ አርሴናል ዋንጫ በሊዑ ኢሉ ዝጨፈረ በዓል ስልጣን ከም ዘባረሩ ተሓንዮም። ፕሬዚደንት ሙሴቬኒ አርሴናል ዋንጫ ወሲዱ ኢሎም ዝጨፈሩ ሰበስልጣን እቲ ሃገር ከም ዘባረሩ ኣጠንቂቖም። ጸገም ህዝቢ ክፈትሕ እዩ፣ ህዝቢ ካብ ድኽነት ከውፅእ እዩ ኢለ ዝሸምክዎ ሚኒስተር ብኸመይ ንኣርሴናል ክዘልል ይውዕል ብምባል ዝተዛረቡ ሙሴቬኒ ዝተዋህቦ ሓላፍነት ዘይተዋፅአ ሚኒስተር ከም ዝስጓግ ሓቢሮም። ወሲኾም ድማ ሓደ በዓል ስልጣን አርሴናል ዋንጫ ስለ ዝበልዐ ንህዝቢ እንኳዕ ደስ በለኩም መልእኽቲ ኣመሓላልፍ ኢሉ ከም ዝለኣኸሎምን ኣይውዕሎን ኢሎም ከም ዝመለሱሉን ሓቢሮም። ሙሴቬኒ እንተጠቓለሉ ህዝቢ ዝበልዖ ስኢኑ ንሕና ስለ ኣውሮፓ ክለብ ብኸመይ ክንጭፍር ክኢልና አርሴናል ክትርግፍ ትኽእል ኢኻ፣ ነገር ግን በዓል ስልጣን እንተኾይንኻ መጀመርያ ንህዝብኻ ካብ ድኽነት ሓራ ግበሮ ብምባል ነዚ ከም ዘይዕገስዎ ኣስሚሮምሉ።